ሰላም ክቡራት ተኸታተልቲ ካብዝን ካብተን ካብ ሎሚ ጀሚረ ዝተፈላለየ ዛዕባታት መሃርን ኣዘናግዓን ዝበልክዎም ብናትኩም ርእይቶ ዝደለኹም ዓይነት መደብ ከቕርበልኩም ምዃነይ ቃል እንዳኣተኹ እዛ ቻነል ሓዳሽ ስለ ዝኾነት ናብ ህዝቢ ክትበፅሕ ሸር ላይክ ሳብስክራይብ ብምግባር ተባብዑኒ። ንሎሚ ከዓ ብብሉፅነቱ ንዓለም ዘመስከረላ ንኩሉ ኣብዚ ምድሪ ዘሎ ዓወታት ኣብ ሕቑፉ ዘእተወ ንክትኣምኖ ዘፀግም ተውህቦ ክእለት ጥበብ ዝተሓወሶ ቆረባቱን ንኣፍቀርቲ ኩዕሶ እግሪ ዝምስጥ ብሉፃት ጎላቱን ዝበዝሑ ካብ ካልእ ፕላኔት ዝመፀ ኢሎም ዝገልፅዎ እቲ ዝበዝሐ ኣንጻር ሜሲ ተፃዊቶም ሰላምታን ማሊእን ክቕበሉ ሓረር ክብሉ ክትሪኦም ከለካ ብሉፅነቱ ብቃላት ጥራሕ ዝግለጽ ከም ዘይኮነ ዘረጋግፁ እዮም። 8 ባሎን ዲኦር፣ ዋንጫ ዓለም፣ ቻምፒዮን ሊግ ኤሮጳ ብሓፈሻ ኩሎም ክብርታት ጨበጠ ኣምላክ ኩዕሶ እግሪ ሊዮነል ሜሲ ካብ ብህሎታቱ ካብ ባሕሪ ብጭልፋ ብዓበይትን ብሉፃትን ኣሰልጠንትን ተፃወትን ነቲ ንክትገልፆ ቃላት ዘውህደካ ጎት ናይ ኩዕሶ እግሪ ቃላት ኣኻኺቦም ዝገልጽዎ መግለፂታት ሓደ ብሓደ ከነቕርበልኩም ኢና። ምክትታልኩም ኣይፈለየና። ዚነድን ዚዳን ዚዙ ምስኡ ክፃወት ዘይምኽኣለይ ዘሓፍር እዩ። ፔፕ ጋርዲዮላ ሓደ መዓልቲ ንደቂ ደቀይ ከም ዘሰልጠንክዎ ክነግሮም እየ። ጆዜ መሪኖ ዝተረረ መወዳድርተይ ኩሉ ይፈልጥ እዩ። ማራዶና ካብ ዝኾነ ተፃዋታይ ዝተፈለየ ነገር ኣለዎ። ሮናልዲኖ ሓደ ካብቶም ዝዓበዩ ናይ ኩሉ ግዜ። ደል ፒሮ ኩዕሶ እግሪ ክፃወት እዩ ተወሊዱ። ማልዲኒ ምርኣዩ ትርኢት እዩ። ኢኔስታ ሜሲ ዝገብሮ ነገራት ካልኦት ክገብርዋ ኣይክእሉን እዮም። ቁፅሪ ሓደ እዩ። ዛቪ ካብቶም ዝተረፉ ዝተፈለየ ደረጃ እዩ ዘሎ። ቨንገር ተፃዋታይ ፕሌይስቴሽን እዩ። ሩኒ ኣዒንተይ ካብ ዝረኣዮ ዝበለፀ። ክሩፍ ከም ቆልዓ ኮይኑ ዝቕፅል ብሉፅ ተፃዋታይ ኩዕሶ እግሪ እዩ። ሄንሪ እቲ ዝገብሮ ንምእማኑ ዘፀግም እዩ። ካፉ ኣነ ንሜሲ ኣዝየ ዝፈትዎ። ካሲያስ ሓንቲ ደቂቕ እንተሂብካዮ ንፀወታ ይዕወት። ክሎፕ ኣብ ሙሉእ ህይወተይ ዝረኣኽዎ ዝበለፀ ተፃዋታይ። ኔማር ንዓይ መስትያት እዩ፣ ዓቢ ጣዖት። ክርስቲያኖ ክልቴና ኣዝና ንፉዓት ኢና፣ ታሪክ ኩዕሶ እግሪ ድማ ቀይርና ኣለና። ማይክል ኦውን ከም ሜሲ ፀወታ ኩዕሶ እግሪ ክፃወት ዝኽእል ዘሎ ኣይመስለንን። ፍራንክ ሪቨሪ ሜሲ ክላስ እዩ፣ ንሱ ኣሎ ድሕሪኡ ድማ እቲ ዝተረፈ ኣሎ፣ እቲ ዝገብሮ ፍሉይ እዩ። ጃቪየር ማሽክራኖ ዋላ እኳ ሰብ ዘይክኸውን ይኽእል እዩ። ሳሙኤል ኤቶ ሊዮነል ሜሲ ኣምላኽ እዩ፣ ከም ሰብ ካብኡን ላዕሊ ድማ ከም ተፃዋታይ ንእሽተይ ኮለይ ዝፈልጦ ክዓቢ እውን ተዓዚበየ ኩሉ ይግብኦ እዩ። ፍራንክ ላምፓርድ ዋን ኦን ዋን ኣይከኣልን እዩ፣ ኣብቲ ፀወታ ከይትህሉ ጥራይ ክትፅላእ ኣለካ። ዋይን ሩኒ ምስ ሮናልዶ እየ ተፃዊተ፣ ስለዚ ሮናልዶ ኣብ ሳንዱቕ ርህራህ ዘይብሉ ቀታሊ እዩ። ሜሲ ግን ቅድሚ ምቕታሉ ከሳቅየካ እዩ። ንዓይ ሜሲ እቲ ዝበለፀ እዩ፣ ዝረኣኽዎ ዝበለፀ ተፃዋታይ እዩ። ቻቪ ሄርናንደዝ ሜሲ ልዕሊ ኩሎም ኣብ ደረጃ ከም ዘሎ ንጹር እዩ፣ እቶም ከምኡ ዘይርእዩ ዕውራት እዮም። ካርሎስ ፒዮል ሊዮነል ሜሲ ልዕሊ ዝኾነ ርእዮ ዘይፈልጥ ንሱ ባዕዳዊ እዩ። ዲያጎ ማራዶና ኣብ ኩዕሶ እግሪ ኣርጀንቲና ቦታ ዝወርስ ተፃዋታይ ርእዮ እዩ ኣለኹ፣ ስሙ ድማ ሊዮነል ሜሲ ይበሃል። ሜሲ ጂኒየስ እዩ። ጆዜ መሪኖ ሜሲ ኩዕሶ ምስ ዘለዎ ሓደ ኣብ ልዕሊ ሓደ ሞየትካ ኢኻ። ኣዝዩ ንእሽቶ ኣካላዊ ቅርፂ ስለ ዘለዎ ግን ምስ ኩዕሶ ኣዝዩ ቀታሊ ስለ ዝኾነ ንእሽተይ ወዲ እየ ዝብሎ። ሉዊስ ኤንሪከ ብዘይ ጥርጥር ሊዮነል ሜሲ ኣብ ዓለም እቲ ዝበለፀ እዩ፣ ንዓይ ኣብ ታሪክ ኩዕሶ እግሪ እቲ ዝበለፀ እዩ። ፔፕ ጋርዲዮላ ሜሲ ኣብ ቁፅሪ 9-10-11-7 ክፃወት ዝኽእል ፍሉይ እዩ። ብዛዕባኡ ጥራይ ኣይትፅሓፍ፣ ክትገልፆ ኣይትፈትኑ፣ ተዓዘብዎ ጥራይ። ፍራንስ ቤከንባወር ሜሲ ጂኒየስ እዩ፣ ኩሉ ነገር ኣለዎ። ክዕዘቦ ከለኹ ኣዝዩ ውሕሉል፣ ኣዝዩ በሊሕ፣ ፀገማይ እግሩ ድማ ከም ናይ ዲያጎ ማራዶና ዝኾነ ተፃዋታይ እርኢ። ኩን ኣጉዌሮ ኣብ ኤሮጳ ኣብ ፀናሕኩሉ 15 ዓመት ገይረ ከም ሜሲ ዝኣምሰለ ሰብ ኣይረኣኹን፣ ዋላ ዝቐርብ ሰብ የለን። ማርኮ ቫን ባስተን ክርስቲያኖ ብሉፅ ተፃዋታይ እዩ፣ እቶም ካብ ሜሲ ይበልፅ ዝብሉ ግን ብዛዕባ ኩዕሶ እግሪ ዝፈልጥዎ ነገር የለን። ሊዮነል ስካሎኒ ሊዮ ሜሲ ቅርፂ ኩዕሶ እግሪ ዓለም እዩ። ጆርጆ ክሊኒ ክርስቲያኖ ሮናልዶ ደው ንምባል ኩዕሶ ኣብ ሳንዱቕ ከይኣቱ ክትከላኸሎ ኣለካ። ንሊዮነል ሜሲ ንምዕጋት ግን ክትፅላእ ኣለካ፣ ምክንያቱ ደው ዘይብል ስለ ዝኾነ። ቲየሪ ሄንሪ ኩዕሶ እግሪ ትፈቱ እንተኮይንካ ንሜሲ ዘይትፈቱ እንተኮይንካ ኩዕሶ እግሪ ኣይትፈልጥን ኢኻ። ክቡራት ተዓዘብትና ንሎሚ 1% ካብ ብህሎታት ዓበይቲ ተፃወቲ ንንጉስ ኩዕሶ እግሪ ሊዮነል ሜሲ ዝበልዎ ኢና ኣቕሪብናልኩም። ብዝያዳ ታሪክ ህይወቱ ትደልዩ እንተኮይንኩም ከዓ ኣብ ክፍሊ ኮመንት ፀሓፉልና እሞ ኣስፋ ሓቢልና ከዓ ነቲ ወርቃዊ ዘመኑ ሓደ ብሓደ ናባኹም ክነብሎ ኢና። በዛ ኣሰልጣኒ ማንቸስተር ዩናይትድ ነበር ሰር ኣሌክስ ፈርጉሰን ዝገልጾ መግለፂ ኣቕሪብና ክንፋኖኩም ኢና። ሰላም ወሰናይ ክሳብ ብካልእ ትሕዝቶ ንምለሶም። ሰር ኣሌክስ ፈርጉሰን ድሕሪ ፍጻመ ቻምፒዮን ሊግ ተመሲጡ ዝሃቦ ጋዜጣዊ መግለፂ ብዛዕባ ሜሲ
ኣብ 2011 ኣብ ፍጻመ ዌምብሊ ምስ ባርሰሎና ተፋጢጥና። ንሜሲ ደው ከብሎ ኣቐዲመ መደብ ኣውፅየ። ንፓርክ ንሜሲ ደው ከብሎ ምስ መደብኩሉ ግን መደበይ ኮንቲ ኮይኑ ኣይሰርሐን። ንሱ ፍሉይ ዝኾነ ዓይነት ተፃዋታይ ኣይነበረን። ካልኣይ ሸቶ ምሳ መዝገበ ደው ከብሎ ስለ ዘይክእል ኣብታ ህሞት እቲኣ ኣብ መቐየሪ ወንበር ኮፍ ኢለን ነቲ ሜሲ ዝገብሮ ከስተማቕር ወሰንኩ። ነገራት ድማ ካብ ቁፅፅረይ ወፃእ ኮይኖም ኣብቲ ግጥም ሜሲ ካልኣይቲ ጎል ከእቱ ከሎ ኢድ ፈርጉሰን ከንቀጥቅጥ ኣብ ዓይኒ ካሜራ ኣትየን። እቲ ፀወታ ብዓወት ባርሰሎና 3-1 ተዛዚሙ። ጽልዋ ሜሲ ብገፊሕ ዝተረኣየላ ግጥም እያ ነይራ። ክቡራት ተዓዘብትና ክሳብ ብካልእ ትሕዝቶ ዝምለሰኩም ሰላም ወሰናይ። ሼር፣ ላይክ፣ ኮመንት፣ ሰብስክራይብ ብምግባር ተባብዑና።